ከባቢታት ሃገር ዓበይቲ ልምዓታዊ መደባት ከሰላስል ምጽንሑ ይፍለጥ። እዚ ድማ ኣብ ምምሕያሽ መነባብሮ ዜጋታት ዓብዪ ኣስተዋጽኦ እዩ ገይሩ። ኣብ ንኡስ ዞባ ሓጋዝ ኣብ ዝሓለፈ 22 ናይ ናጽነት ዓመታት ዝተተግበሩ ልምዓታዊ መደባት ድማ መርኣያ ናይዚ እዮም። ብዛዕባ እዚ ወኪል ኤሪና ኣብ ዞባ ዓንሰባ ሰመረ ኢዮብ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ብቑዕን ስሉጥን ማሕበራዊ ኣገልግሎት ብምውሓስ መነባብሮ ህዝቢ ንምምሕያሽ ኣብ ዝሓለፈ 22 ናይ ናጽነት ዓመታት ብዝተገብረ ጻዕሪ ኣብ ንኡስ ዞባ ሓጋዝ ዓበይቲ ልምዓታውን ትሕተ ቅርጻውን መደባት ከም እተሳለጡ ሓላፊ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ መሓመድ ኢብራሂም መሓመድ ሓቢሩ። ኣቶ መሓመድ ኢብራሂም ኣብ ሓበሬታኡ፣ ኣብ ምምሕዳራት ኳብግላስ፣ ኣሸራ፣ ከርመድ፣ ዓድፋካይን ሓሻይን መደበራት ጥዕና፣ ኣብ ከተማ ሓጋዝ ድማ ኮማዊ ሆስፒታል ክህነጽ እንከሎ፣ ምኽፋት ቤት ፍርድን ዘመናዊ ዕዳጋ ኣሕምልትን ፍረታትን ከም እተሰርሐ፣ እዚ ድማ ጥዕና ዜጋታት ኣውሒሱን ዕሙር ንግዳዊ ምንቅስቓስ ፈጢሩን ምህላዉ ኣረዲኡ። ኣብ መዳይ ትምህርቲ ድማ፣ ድሕሪ ናጽነት ምስ ዝተሃንጻ 20 ኣብያተ ትምህርቲ ብጠቕላላ፣ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 27 ኣብያተ ትምህርቲ ኣገልግሎት ይህባ ከም ዘለዋ፣ በዚ ድማ ቁጽሪ መምህራንን ተምሃሮን ብዝተዓጻጸፈ ከም ዝወሰኸ ዝሓበረ ኣቶ መሓመድ ኢብራሂም፣ ካብ ከተማ ከረን ዝተዘርግሐ ኣገልግሎት ኤሌክትሪክ እውን ኣብ ከተማ ሓጋዝ፣ ኣሸራን ግላስን ተዋዲዱ ንዝያዳ ምዕባለ ደራኺ ኮይኑ ምህላዉ ኣነጺሩ። ኣብዚ እዋን እዚ ብዛዕባ ናይ ትምህርቲ ዝኣክል ኣብያተ ትምህርቲ ተሃኒጹ ኣሎ። ጌና ሕጂ ጽቡቕ ይኸይድ ኣሎ። ናይ ኣገልግሎት ትምህርቲ ብጣዕሚ ጽቡቕ ረኺቡ ኣሎ ክንብል ንኽእል። ብዛዕባ ናይ ጥዕና እውን ኣብዚ እዋን እዚ ዳርጋ ካብ ማእከል፣ ካብ ኮማዊ ሆስፒታል ሓጋዝ ጀሚርካ ኣብ ኩለን ከባቢታትና፣ ካብ ከባቢ ሓሺሻይ መደበር ጥዕና ኣሎ፣ ኣብ ከባቢ ዓዲ ፋካይ መደበር ጥዕና ኣሎ፣ ኣብ ከባቢ ኣሸራ፣ ከባቢ ግላስ፣ ከባቢ ከርመድ ሓሙሽተ መደበራት ጥዕናን ሻሽዳይቲ ኮማዊ ሆስፒታል ኣለና። ህዝቢ ናይ ጥዕና ኣገልግሎት ብጣዕሚ ህዝብና ኣብ ዝሓሸ ይርከብ፣ ጽቡቕ ረኺቡ ኣሎ ክንብል ንኽእል። ኣብዚ እዋን እዚ ኩሉ ጸገማት፣ ሽግራት ህዝቢ ኩሉ ተቓሊሉ ክንብል ንኽእል። ብዘይካዚ፣ ኣገልግሎት ጽሬቱ ዝተሓለወ ማይ ንምውሓስ ሳላ ዝተኻየደ ሓያል ጻዕሪ፣ ሸሞንተ ብጸሓያዊ ጸዓት ዝሰርሕ ዘመናዊ ስርዓተ ቀረብ ማይ፣ 14 ብናይ ኢድ ፖምፓ ዝሰርሓ ዒላታት፣ 20 ብመገለል ዝቕድሓ ዒላታት፣ ሸውዓተ ዲጋታትን ራህያታትን ከም እተሃንጻን፣ 65 ሚእታዊት ካብ ነበርቲ ንኡስ ዞባ ሓጋዝ ጽሩይ ማይ ክሰትዩ ከም ዝበቕዑን ኣብሪሁ። ካብ ነበርቲ ሊቀ ካህናት ካቶሊካዊት ቤተ ክርስቲያን ንኡስ ዞባ ሓጋዝ ኣባ ዘርኣ ሃይማኖት ስዩምን ኣቶ ዓብደላ ኢብራሂም ሓምድን ብወገኖም፣ ቤት ትምህርቲ ሕርሻዊ ቴክኒክ ሓጋዝ ኣብ መዳይ ላዕለዋይ ደረጃ ትምህርቲ ልዑል ኣበርክቶ ትገብር ከም ዘላ ብምጥቃስ፣ ዝተዋደደ ትካላት ማሕበራዊ ኣገልግሎት ብሓፈሻ ርግኣት መነባብሮ ከም ዝፈጠረ ሓቢሮም። ዕቤት ናይ ሓጋዝ ካብተን ቅልጡፍ ምዕባለ ዘምጽኣ ንኡሳን ዞባታት ኢለ ምጠቐስክዎ ማለት እዩ። ካብቲ መሰረታዊ ዝኾነ ዕቤት ናይቲ ንኡስ ዞባ ጽፉፍ ዝኾነ፣ እቲ ኩሉስ ዝጸፈፈ ናይ ማስተር ፕላኑ ክሳይ ዝተወደአ ኮይኑ፣ እቲ ካልእ ብናይ ትምህርቲ፣ ናይ ሓንቲ ሕብረተሰብ ናይ ለውጢ መንኮርኮር ተባሂሉ ዝፍለጥ ትምህርቲ እዩ። በዚ ናይ ትምህርቲ ከኣኒ ኣዝዩ እቲ ቤት ትምህርትታት ሰፊሑ ነቲ ሰብ ካብ ብርሑቕ ዝመጽእ ዝነበረ ኣብ ቀረብኡ ከም ዝግበረሉ ተገይሩ። እዚ ከኣኒ ነቲ ስድራ በቲ ቁጠባዊ መዳይ እውን ስድራ ሕገዝ ኣሎ ማለት እዩ። ኣብ ቦትኡ ኮይኑ ክመሃር እንከሎ፣ ኣብ ከተማ መመጺኡ ዝመሃር ነይሩ እንተዝኸውን፣ እቲ ኣብ ከተማ ዝፍጠር ጻዕቂ ናይ ምንባርን ናይ ገዛ ክራይን ኩሉ ግምት እቲኻ እቲ ሰብ ኣይምተሓገዘን ነይሩ። ኣብ ቦትኡ ቤት ትምህርቲ ብቀረብኡ ዝተመስረተ ግን ብሓቂ እቲ ናትና መኻይሲ ኣብ መንጎ ገጠርን ከተማን ጋግ ከም ዘየለ የርእየና ማለት እዩ። ኤርትራውያን ተቐማጦ ስዊዘርላንድን ከባቢኣን መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ ብ1 ሰነ ኣብ ከተማ ዙሪክ ጽምብል መበል 22 ዓመት ናጽነት ኤርትራ ኣብዒሎም። እቶም ዜጋታት ኣብቲ ጽምብል ብረዚን ዋጋ ዝተረጋገጸትን ዝተዋሕሰ